ኣብዚኣ ጠጠው ንብል። ኣብዚኣ ሻሂ እናሰተና ዘይንዘራረብ። ደሓን፣ ደሓን። ስራሕ ከኣ በይኑ እዩ ጠጠው ኢሉ ዘሎ። ንስኻ እዛ ዝብለካ ዘለኹ ጥራሕ ግበር። ኣነ እኮ እዛ ጠጠው ኢልናያ ዘለና ሻሂ እናሰተና ምኾነትልና ኢለ እየ። ኣንታ ማይክ ዓርከይ፣ ሻሂ ክንሰቲ ኮፍ እንተ ደኣ ኢልና ግዜ ክንቀትል ኢና። ደሓን፣ ከም ፍቓድካ ኩን። ሕጂ እንታይ ዓይነት ምኽንያት እያ ተቕርብ ዘላ? እንታይ እሞ ክብለካ እየ? ንሳ መቸም ናይ መርዓ መደባት የብለይን እያ ኢላትኒ። እሞ እንታይ እዩ መደብኪ ዘይትብላ? ቆልዓ ዘላ ድዩ መሲልዋ? ቀርኒ ከተውጽእ ደልያ? ይገርመካ እዩ። ክንደይ ዓመት እያ ከ ምሳኻ ሰሪሓ? 5 ዓመት። 5 ዓመት ሙሉእ? እወ፣ 5 ዓመት። ኣብዚ ውሽጢ 5 ዓመት ኣበር ዝበሃል ኣይረኸብኩላን። ከመይ? ማለተይሲ፣ ኣይትድንጉ፣ ኣይተብኩር፣ ደንጉያ ኣይትኣቱ፣ ስራሓ ጽፉፍ፣ ጥንቅቕቲ፣ ዓማዊል ብግቡእ ተኸብር። ገርመካ እዩ። ምስኣ ዘሎ ናይ ስራሕ ፍቕርን ዓቕምን መግለጺ ይብሉን። እዋይ ዳና ዓርከይ፣ እዚኣ ደኣ ልክዕ ምሳኻ እያ ትገጥም ነይራ። ቦታ ኢኻ ነይርካ ንስኻ። ኣይ ንሱ እንድዩ ደኣ ከም ዝፈትዋ ገይሩኒ ዘሎ። ኣታ ዳና ዓርከይ፣ ሽወያ ንህወኽ ከይንብል። እዛ ጓል ትፈትዎ ወይ ቃል ዝኣተወትሉ ዓርኪ ከይህልዋ። ኖ፣ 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 የብላን። ንሱስ ባዕለይ ይፈልጠላ። ብኸመይ? ይብለካ እንድየ ዘለኹ። ዓርኪ እንተ ዝህልዋ ቀደም ምፈለጥኩዋ። ብኸመይ ርግጸኛ ኾንካ ከምኡ ትብል? ማለትሲ ፍሉጥ እዩ። ኣብዚ ገዛ ንዓኣ ደልዩ ቅልቅል ቅልቅል ዝብል ወዲ የለን። ኣብ ሞባይላ እንተኾነ እውን እትረፍ ምስ ወዲ ክትቋጸር ናብ ወዲ እውን ደዊላ ኣይትፈልጥን። እሞ እንታይ ደኣ ክንብላ ኢና እዚኣ? ንምዃኑ እዚ ኩሉ ጤኻዮ ዘለኻ ሃፍቲ ትፈልጥ ድያ? ማለትሲ ከምኣ ሰራሕተኛ ትመስላ ከይትኸውን። እንተኾይና ዘይትፈልጥ፣ ኣነ እንድየ ደሞዛ ዝኸፍላ። መን ድዩ ስራሕ ቆጺርዋ? እሞ እንታይ ዳና ዓርከይ ኣይትኽበሪ ኢልዋ። ኣታ እዘን መሊኤን እኮ ድኽነተን ኣይፈልጣን እየን። ብድኽነት እናተቋማጥዓስ እዚኣስ እንታይ ከፊኡኒ ክትብል እያ? ንዓኻ ረኺባስ እንታይ እዩ ከፊእዋ እሞ? ኣይርድኣካን። በጃኻ ኢለካ ስቕ ኢላ እዚኣ ዋእ ክሓልፈላ ኣይደለየትን። ዋእ ንምዃኑ ይርዳእ ድዩ? ካብታ ንዓኻ ረኺባ ንዓኻ ትምርዓወላ መዓልቲ እኮ ካብ ሰራሕተኛ ናብ ዋና እያ ትቕየር ዘላ። እንታይ ኢና እሞ ክንብል? እንታይ ኢና ክንብላ? ሰላም፣ መን ክብል? ሚኪኤለ ኤደን። ሚኪኤለ? ሶሪ፣ ኣይፈለጥኩኻን። ዋላ ብድምጸይ ገለ ኣይፈለጥክንን? እውይ፣ ኣይትሓዘለይ። ኦኬ፣ ሓቅኺ ደሓን። ቅድሚ ሕጂ ተደዋዊልና ስለ ዘይንፈልጥ ኢና። ብኣካል ኢና ጽቡቕ ጌርና ንፋለጥ። ሚኪኤለ ዓርኪ ዳንኤል እየ። መን ዳንኤል? ዋእ፣ ዳንኤል ዓምኺ፣ ዓምኺ። ኣሃ፣ እወ ፈሊጠካ። ከመይ ሚኪኤለ? መቸም ብኽንደይ ሓበሬታስ ፈሊጥክኒ። ሶሪ፣ ሓቂ ይሓይሽ ንስኻ ኢኻ ኢለ ሓሰብኩ። እወ፣ እወ፣ ሓቅኺ፣ ሓቅኺ፣ ሓቅኺ። እንታይ ደልየ ነይረ መሲልኪ? ቁሩብ ረኺበስ ከዘራርበኪ ደልየ ነይረ። ናይ ደሓን? ናይ ደሓን እዩ፣ ናይ ደሓን እዩ። እሞ ሎማዓንቲ እኮ ዕረፍቲ እየ። ጽባሕ ግን ኣብ ስራሕ ኣለኹ። ስራሕና ትመጽእ እንዲኻ? ምምጻእ ደኣ ክመጽእ እንዴ። ግን ካብ ስራሕ ወጻኢሲ ንበይንኺ ረኺበ ከዘራርበኪ እየ ደልየ ነይረ። መዓስ ማለት እዩ? ዋላ ሎሚ። ሎሚ ዕረፍትኺ እዩ ምሽ? እውይ፣ ሎምስ ኣይትሓዘለይ። ኣይጥዕመንን እዩ። እዋእ። ነዊሕ ግዜ ዝወስድ እኮ ኣይኮነን። ኖ፣ ኣቐዲመ ዝሓዝክዎ ፕሮግራማት ኣለኒ፣ እንታ ሚኪኤለ። እሞ መዓስ እዩ ዝጥዕመኪ? ኣብ ስራሕና ክንራኸብ እንዲና። ኣቲ ኤዱ፣ ኣብ ስራሕ ኮይንና ክንዘራረብ ኣይጥዕምኒ እንዳበልኩ። ይህ እንታይ ድዩ? ብቴሌፎን እውን ዝውዳእ ኣይኮነን። ኣንታ እንታይ ኢኻ ንስኻ? ንገረኒ እንዶ ደሓን። ኮፍ ኢልካ ምርዳእ ዘድልዮ ነገር እዩ እንዳበልኩኺ። እሞ ደሓን፣ ጽባሕ እሞ ኣብ ስራሕ ንራኸብ። ተጢዕምኒ ንዘራረብ፣ ዘይጥዕምኒ ኸኣ ካልእ መዓልቲ ንገብሮ። ሓይልኪ እምበር ኣቲ ኤዱ። እውይ፣ ምሕያል ኣይኮነን። ሎሚ ዘይተርፍ መደብ ስለ ዘለኒ። ሕራይ በሊ። ሶሪ ግን። ኦኬ፣ ደሓን። ጸገም የለን፣ ጸገም የለን። ቻው። ቻው፣ ቻው። ዋ፣ ኣቲ ንመን ደኣ ኢልኪ ከምዚ ጌርኪ ትኸትዮ? ዓርኪ ዳንኤል። እሞ ኸዳ፣ ፍሉጥ እዩ፣ ብዛዕባኡ እዩ ክዛረበኒ። እዋይ ንስኻስ። እንድዒ፣ ትገርምኒ ኣለኺ። እንተኾነ እዩ ዝገርመኪ። ተግርም ፍጥረት ኮንኩ ጓለይ። ገነታ። ማርያ። ኣብ ስራሕ ምስ ጀመርኩ ሓደ ዝኸሰብክዎ ነገር ዶ ክነግረኪ? ሕራይ፣ እንታይ? ንዓኺ። ዋ! ኣቲ ሰምሃር ሽኮር፣ ንዓይ ደኣ እንታይ ክትከስብለይ? ናይ ብሓቂ እኮ እየ። ማለተይ ነዚ ሞያይ ብጣዕሚ እንድየ ዝፈትዎ፣ ንስኺ ከኣ ዝያዳ ከም ዝፈትዎ ጌርክኒ። ዋው፣ ቴንክ ዩ፣ ቴንክ ዩ። ኣነ ደኣ እሞ እንታይ ገይረልኪ? ምስቶም ሕሙማት ተርእዮ ፍቕሪ፣ ተገዳስነት፣ ኩሉ ተርእዮ ሓልዮት ገለ ብጣዕሚ እዩ ዝምስጠኒ። እዚ ደኣ እሞ ኣቲ ሰምሃር ጽብቕቲ፣ ኣነ በይነይ መዓስ ኮይነ? ኩልና ንገብሮ እንድዩ። እዋ፣ ኩላትና ክንገብሮ ዝግብኣና እባ በሊ፣ ኩላትና እኮ ኣይንገብሮን ኢና። በሊ፣ ኣብዚሕክለይ ኢኺ፣ የቐንየለይ ሰምሃር ሽኮር። ኖ፣ ኖ፣ ከምዚ ምሻሎ ኣብቲ ሞያ ጀማሪ ተኾይንካ ኣብነት ዝኾነካ ሰብ ትደሊ እንዲኻ? ንስኺ ከኣ ብዘይ ቀልዓለም ናትና ሞዴል ኢኺ። እዎ። ቴንክ ዩ። ቴንክ ዩ። በሊ፣ የቐንየለይ፣ ኣብዚሕክለይ ሰምሃር ሓፍተይ። ናትኪ እዩ ገነተይ። ሕጂ ስራሕና ወዲእና ኢና መስለኒ። እዋ፣ ወላ ሓንቲ የብልናን። ገዛ ዘይትህዊ ክትኾንኪ ሻሂ ኣስትየኪ። ኖ፣ ኖ፣ ሎሚ ኣነ ከስትየኪ ደሓን። ኣነ ክንዲ ደስተየኪ ንስኺ ክትጋብዝኒ መጀመርያ? ኖ፣ ኖ፣ ደሓን። ኣነ እንደ የለኪ ካልእ መዓልቲ ከኣ እስኺ። ደሓን፣ ሎሚ መዓልቲ ደስ ክብለኒ ኣነ ከስትየኪ እየ፣ ሕራይ? ኖ፣ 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 ኣነ ደስተየኪ። ቴንክ ዩ በሊ ሰምሃረይ፣ ጽብቕቲ። እግዚኣብሔር ይመስገን። ኤዱ መሓዛይ፣ ንነገራት ለላዕላ እዩ ጥራይ ትርእዮ ዘለኺ ይመስለኒ ኣሎ። በጃኺ ኢለኪ እስከ። ላዕሊ እዩ ጥራይ ተዝርእዮ ደኣ ሕራይ ዝብሎ። እንታይ ጸገም ነይርዎ ድዩ? ኣነ ግን ኣዕሚቐ ጥራይ ዘይኮንኩ፣ ኣብ ውሽጠ ስለ ዝረኣኽዎ እየ ኣይከውንን ዝብለኪ ዘለኹ። ኖው፣ ጥቓ ምውሻጥ እውን ኣይቀረብክን። ክትፈልጥዮ ዘለኪ፣ መኣድኺ ባዕልኺ ኢኺ ትደፍኢ ዘለኺ። ኣንቲ በጃኺ ኢለኪ። ንዓይ ከምኡ ኮይኑ እዩ ዝርድኣኒ። በጃኺ ኢለኪ እስከ። ካልእ ደኣ እሞ እንታይ ክበሃል ይከኣል ኣቲ ኤዱ? መኣድኻ ምድፋእ እምበረይ። ደሓር ከኣኒ ኩሉ ግዜ ምልማን የለን። ኩሉ ግዜ ክትልመኒ ትነብሪ ከይመስለኪ። ዕላል ከይህልወክን። ወላ ሓንቲ የብልና። ንዓና ጥራይ ኮፍ በላ። ተማሪ። የብልና፣ ንዕና ኮፍ በላ። ትእዛዝ ድዩ? ትእዛዝ እዋ። እሞ እንታይ ክንዳ ትወስዳ? ወይ፣ እንዴ፣ ኣነስ ቅጥን ዝበለ ሻሂ ክሰቲ ደልየ ኣለኹ። በጃኽን፣ ሻሂ ጥራይ ዝብላዕ ገለ። እሞ ንስኺ ትኸፍልዮ ትኾኒ ኢሉ ኣብ ካልእ ሬስቶራንት ውሰድና። ዕብይ ዝበለ ኸኣ። ንዓናይ። ሕጂ ጥዕምቲ እምበር ኣብ ሓደ ቦታ ከለናስ ኣብ ካልእ ኮፍ ክትብላ? ንስኺሲ ሽኮር እኮ ኢኺ ጓል ሓትነይ መዓረ። እዛ ዝጠፍአት መሓዛኺ ደኣ ኣበይ እያ ተረኺባ? ሲስተረይ፣ ሸፊተወ ጓለይ። ቁሩብ እዛ መሓዛኺ ተቕንኣኪ እንድያ። ስቕ ደኣ በሊ ገነተይ መዓረይ። እዚኣ መቕንኢ ዝበሃል እዩ ዘይብላ። እዋእ። ይቴዱ። ትብል ኣላ። ግዜስ ኣይትውሰዲ ደኣ ኣብልዕና። እንዳበልኩኺ ተኣብያ እኮ ዘላ። እንታይ ክንስኺ? ኢሂ ተኾንኪ ክነግረን እየ ኸማ። ጓለይ ገነት። ክንገረላ ኣይደለየትን መስለኒ። ስቕ ኢላ ጓለይ እዚኣ። ስቕ ኢለ ኣይኮንኩን ገነተይ መዓረይ። ሕጂ ኸማን ቀቅድሚ ምምጻእኽን ብዛዕባኡ ኢና ክንዛረብ ጸኒሕና። ንሓደ ኸመይ ዝኣመሰለ ሰብ ተኣብየ እኮ እያ ዘላ። ዋእ። ቴዱ፣ ከመይ ዝኣመሰለ ሰብ ደኣ እሞ እበሊ። ዘይፈትወቶ ትኸውን። እሞ ኣነ እኮ እቲ ዘይመፍተዊኣ ምኽንያት እየ ዘይተቐበልክዎ ሰምሃር። ዘይመፍተዊኣ ምኽንያት እሞ ንስኺ ቦታኣ ኮንኪ ክትውስንላ ኣይትኽእልን ኢኺ። በቃ፣ ኣነ ኸኣ ከምኣ እየ ዝብል ዘለኹ። ሕራይ እስኪ ከመይ ከመይ ንገራና። በቃ ደሓን ባዕለይ ክነግረክን እየ። ክሰምነኩም እኮ እየ ደልየ። ደሓን፣ ዝእመን ተኾይኑ ንኣምን፣ ዘይእመን ተኾይኑ ኸኣ ደሓን ንሰምዓክን። በቃ ደሓን፣ ኣነ ክነግረክን እንድየ፣ እስኽን ከኣ ናትክን ፍርዲ ትህባ። ጸገም የለን። እንታይ ይመስለክን? ንኤዱ እቲ ኣብ ትካሉ ዘስርሓ ሰብ ኣይተመርዓወን እንድዩ? ብኹሉ ነገራ እዩ ፈትይዋ። ክምርዓወኪ እንተበላ ትኣብየላ። እሞ እቲ ዘይመፍተዊኣ ምኽንያት እንታይ እዩ? እሱ እዩ እቲ ዘገድስ። ጓለይ ባዕለይ ክነግረኪ። ሕራይ፣ ጽቡቕ። ምስኡ ን5 ዓመት እየ ምስኡ ሰሪሐ። ማለትስ ኣጸቢቐ እየ ዝፈልጦ። ሕራይ። ሓቂ ይሓይሽ ስርሑ ክነፍዕ መዓት እንድዩ። ለይትን መዓልትን እዩ ዝሰርሕ። በቃ ዕረፍቲ ዝበሃል የብሉን። እሞ እዚ ደኣ ኣጸቢቑ ዝበለጸ ጽቡቕ እምበር። እዋእ፣ ጽቡቕ ጥራይ። እሞ ንፉዕ ሰብ ዶ ደኣ እበይ? ንፉዕ ሰብሲ ኣበይ ይርከብ? ደሓር ከኣ እዚ ሰብ እዚ መዓት ትካላት እዩ ገይሩ። ሚልዮነር እኮ እዩ። ኣንቲ እንታይ ኢኺ ንስኺ ጓለይ? ገንዘብ ተኣኪቡ ሚልዮን ኮይኑ ቢልዮን ንዓይ እንታይ ክዓብሰለይ? ዋ፣ ኣትን በጃኽን ዓገብ በላለይ። እስከ፣ እስከ ንዓይ ኣረድኣኒ። እቲ ሰብሲ ሃብታም እዩ፣ ንፉዕ እዩ ገለ። እወ፣ ኣመና፣ ኣመና እዩ ንፉዕ። ኦኬ፣ እሞ ስለምንታይ እያ ትኣብዮ ዘላ? ከመይ መስለኪ? ከምቲ ዝበልኩኹም እቲ ሰብ ንፉዕ እንድዩ፣ ግን ብዘይካ ስራሕ ካልእ ኣይፈልጥን እዩ። ከመይ ማለትኪ እዩ ካልእ ኣይፈልጥን እዩ ክትብሊ ከለኺ? በቃ ህይወት ዝበሃል የብሉን። እታ ግርምቢያሎ ብጀካ ክድቅስ ከሎ ሽዑ ከማን እንድዒ ዘውጽኣ ኣይመስለንን። በቃ ንግሆ፣ ምሸት፣ ቀዳም ሰንበት፣ በቃ እታ ግርምቢያሎስ ካብታ ነብሱ ከማን ኣይትወጽን እያ። ዋ። እሞ ንዓኺ እኮ ቁም ነገር እዩ ዘድልየኪ እምበር ብልጭልጭ እኮ ኣይኮነን። ስለ ከምኡ ገይሩ ዝሰርሐ ከኣ ሃብቲሙ ኣሎ። ፌሩዝ፣ ንሰብ እኮ ውሱን ሃብቲ እዩ ዘድልዮ። እዚ ሰብ እዚ እኮ ብዘይካ ስራሕ ካልእ ዓለም የብሉን። ነዚ ክዳኑ ክቅይር እኮ እዩ ግዜ ዝስእን። ነቲ ሃብቱስ ኣየስተማቕሮን እዩ ማለትኪ ኢኺ ምሽ? በቃ ጽቡቕ ኣለኺ። ገንዘብ ይእክቦ እምበር ፈጺሙ ኣይዛወረሉ፣ ኣይዘናግዓሉ፣ ኣይርእየሉ። በቃ ይፈቕዶ ይእክቦ። ዋእ፣ ከምዚ ተኾይኑ ደኣ እሞ ዋላ ኣነ ከማን ምሳኺ ኣለኹ። ዋእ፣ ኣቲ? ዋእ፣ እንታይ ደኣ? ንምንታይ ዲኻ ትሰርሕ? ንምንታይ ከ እሞ ተጥሪ? ገንዘብካ እኮ ክትሕጎሰሉን ክትዕርፈሉን ኣለካ። ኢንጆይ ክትገብር ኣለካ። ኣብ ህይወት እኮ ስራሕ ጥራይ ኣይኮነን ዘድሊ። ሓጎስን ዕረፍትን ከኣ ብጣዕሚ እዩ ዘድሊ። የስ። ዋእ። የስ ከኣ ትብለለይ። ተሓጒሳ እኮ እያ። ኣነ ግን እንታይ ይብል መስለክን? ኣብ ዓለም እቲ ዝዓበየ ክብሪ ናይ ሓደ ወዲ ሰብ ስራሕ እንድዩ። እዚ ሰብ እዚ ኸኣ ነዚ ክብሪ እዚ ወኒንዎ ኣሎ። ሕጂ ነቲ ካልእ ህይወት ትጠልቦ ነገራት ከኣኒ ፕሮግራም ምግባር ጥራሕ እዩ ዘድልዮ። ኣቲ ገነተይ፣ ክንደይ ድዮም ምስ መዓት ገንዘቦም ምስ ኮምፕላሴንኦም ዝሞቱ? ሰሪሕካ ተምጽኦ ገንዘብ ከኣ እኮ ክትሕጎሰሉን ድሌታትካ ከተማልኣሉን እዩ ዘለካ። እሞ ከምዚ ትብልዮ ዘለኺ ንኽገብር እኮ ሓጋዚት ከኣ ተድልዮ እያ። ከመይ ዓይነት ሓጋዚት? ዋእ፣ ማለትሲ ሰብ እዚ ጠባዩ ጥዑም፣ ስርሑ ንፉዕ እንዶ ትብልዮ ኣለኺ። ዋእ፣ ሕጂ ነቲ ካልእ ህይወት ትጠልቦ ነገራት ከኣኒ ንኽለማመዶ ቀስ ብቐስ ተለማምዶ ሰብሲ ይደሊ ኣሎ እብለኪ። የስ፣ ኣነ ኸኣ ከምኣ እየ ዝብል ዘለኹ። ንሰብ እኮ ብጻይ እዩ ዝእርሞ። እናተኣራረምና፣ እናተመላላእና ኢና ንነብር። ሕጂ እዚ ሰብ እዚ ከኣኒ፣ ዋእ፣ እቲ ዝበዝሐ ጽቡቕ ነገር እንድሕር ደኣ ኣለዎ ኮይኑስ፣ ነቲ ካልእ ዘይፈለጦ ከኣኒ ቀስ ብቐስ ከም ዝለምዶ ክትገብሪ ትኽእሊ ኢኺ ንስኺ። ገነተይ መዓረይ ከምታ ናይ ልበይ። ኣነ ኸኣ ከምኣ እየ ክብል ጸኒሐ። ከምታ ሓሳበይ። ከምኣ ዶ ኮይናትልኪ? ንዓኺ ከም ሓሳብኪ፣ ንዓና ካብ ጥራሕ ጣውላ ክተዛርብና ውዒልኪ። ኣንቲ በል ኣንጠፊኣ።